ሓደ ካብቶም ብድሆታት ሞያ ወይ ስኪል ክትብል ፀኒሕኻ ማለት እዩ። ኣብዚ ግን ስፍሕ ዝበለ ስታይና ንደሊ መብርሂ ተራ ሞያ ኣብ ዋኒንተኛነት ከመይዩ ዋላ ሓደ ካብቲ ቴማ ናይዚ ናይ ሎም መዓልቲ ኣርእስትና እዩ ማለት እዩ። ስለዚ ገለ እስኪ ሾርት ሊስት ክበረልና እንታይ ዓይነት ስኪል እዩ ዘድሊ፣ ፍሉይ ዓይነት ስኪል እዩ ዘድሊ ኢንተርፕረነርሽፕ። መብዛሕትኡ ኣብቲ ኮርፖሬት ወርልድ ዝፀንሐ ሓደ ሰብ ኣብ ሓደ ስፐሲፊክ ዓውዲ ስፔሻላይዜሽን ይህልዎ። ንኣብነት ኮምፒተር ፕሮግራመር ተኮይኑ ሶፍትዌር ደቨሎፐር ኣብዚ ጥልቅ ዝበለ ስታይ ስልጠና ወስድ። እዚ ሰብ እዚ ግን ናብ ሓደ ኢንተርፕረነር ወይ ቢዝነስ ኦውነር ክኸውን እንታይ ተወሳኺ ስልጠናታት የድልዮ? ሰለስተ ምስጢራት ተካፍል ሓንቲ ቪድዮ ዳሊካ ኣለካ። እዚኣ ክሳብ 832,000 ዶላር ከም ዝወደእትልካ ወይ ነዚ ምስጢር እዚ ክትመሃር ክንዲዝኣክል ገንዘብ ከም ዝወዳኣልካ ወይ ኢንተርምስ ኦፍ ግዜ ብግዜ ንክትመን ከሎ ማለት እዩ ብከመይ ኢቫሉዌት ገይርካዮ? ኣብ መወዳእታ በተን ሰለስተ ምስጢራት ዶ ትፋነወና? ካብ ድገርካምታት የለን ኖ ፕሮብለም ካብ ዝገርመካ እታ ናይ 830 ገለን ሽሕ ዶላር ካበይ መፅያ መሲልካ? መጀመርያ ክጅምር ከለኹ ሓደ ዓርኪ ኣሎ ኣብ ቀጠር ንዑየ ንዓስካ ኣነ ክምህረካ ኢለዮ ማለት እዩ። ሕጂ ሽዑ ሰብ ቅሩብ ከምቻለካ ከምዚ ብሻ ክትምህረኒ ኢኻ ከምምሃር ግን ክንደይ ክተኽፍለኒ ኢኻ ኢለ ሓቲትኒ መጀመርያ ኩሉ ግዜ ሕቶ ትመፅእ ንሳያ እሞ ክንደይ ክተኽፍለኒ ኢኻ? ኣነ ድማ ኢልዮ ጥራይ ንዓ ተምሃር ዳኣ እምበሪ ናይ ገንዘብ ስድሓን ኖኖኖኖ ኣደም መጀመርያ ክፈልጥ ኣለኒ ገንዘብ ቅድሚ ናብቲ ትምህርቲ ምእታዊ የብለኒ እንታ ወደይ ንዓ ተምሃር ኖ መጀመርያ ክፈልጥ ኣለኒ በሊልዮ ንድሕ ትከፍለኒ ደሊኻ ኢልዮ ክሓስበልካ ኢልዮ ኢልዮ ንድሕዳ ኣብዝ ሓደ ዝዋሓደ ኢልዮ ኣብ ማክዶናልድ ክሰርሕ ተኮይኑ ኢልዮ ካብ 8 ክሳብ 15 ዶላር ክኽፈል ኢልዮ እዎ ኢለኒ። ስለዚ ኢልዮ ሕሰቦ ኢልዮ እቲ 10 ገለ ዓመታት ናተ ኢልዮ ኣርባሓየ ኢልዮ ኩሉ ኢልዮ ንድሕዳ ኣብ ማክዶናልድ ሰሪሐ ኢልዮ ኩሉ ደማሚርካ ክንደይ ክመፀልካ ኢልዮ ሽዑ እዩ እንታይ እዩ ምስ ረኣየ ዋ እንታ ኣደም እዚ ዋጋዳ ዝክኸፍለካ ይክእልኒ ኢልኒ ማለት እዩ። ሽዕልዮ ርኢኻ ኢልዮ ንድሕዳ ትከፍለኒ ደሊኻ እዚ ዋጋ ናተይ በርከ እቲ ኩሉ ተመክሮ ናተይ ክበካ ንከለኹ ፀሚቐ ክንዲዚ ይዋግኡ ኢልዮ ማለት እዩ። ሽዑኡ ና እዚ ስካ ከፍለካ ይክእልኒ የለኒ ኤኒወይ ምሂር እየ መቻም ከምምሃር ብጥራይ ማለት እዩ። ኣይ ሆፕ እሱ ድማኒ ነቲ ትምህርቲ ተጠቂሙ ድማ ኣብ መዓለዉ ከውዕሎ ማለት እዩ። ግን ብኸምያ መፅያታ ስቶሪ ክንዲዚ ገንዘብ ንምንታይ ኣድለየ ንዝብል ንሳያ እተን ሰለስተ ምስጢራት ድማኒ ናይቲ ገንዘብ ዝፈለጥኩዎን ኣነ ከዓኒ ዝተማሃርኩዎን ማለት እዩ ሲምፕል ነገራት እየን መብዛሕትኡ ሰብ ግን ኣየዝተባህለለንን ንሳ ድማ እታ መጀመርያ ንፃርነት ናይ ዕላማ እያ። ንምንታይ ዕላማኻ ንድሕዳ ደየ ነፂርካ ስኻ ናበይ ትኸይድ ኣለካ እውን ኣይትፈልጥን ኢኻ። እቲ ናይ መወዳእታ ደስቲነሽን ክንደይ ኢኻ ስኻ ገንዘብ ክትገብር ደሊካ ዘለካ ትፈልጥ ኣለካ። ንድሕዳ ደይ ትፈልጥ ኮንካ ሰልካ ኸ ኮለል ትብል ማለት እዩ። ሕጂ እታ ቀዳመይቲ ምስጢራ ንሳ ድማ እንታይ እያ እታ ንፃርነት ናይ ዕላማ ኣብ ውሽጣ ዲፕሊ ሕጂ ኣብቲ ትምህርቲ ናተይ ይምህሮ እየ ዲፕሊ እንታይ ማለት እያ እዛ ንፃርነት ናይ ዕላማ። ስለዚ መጀመርያ ንፁር ዕላማ ክህልወካ ክኽእል ኣለዎ። ካባ ቀፂላ ሽዑ ትመፅእ ስትራቴጂ። ንምንታይ እቲ ዕላማ ምስ ፈለጥካ ሕጂ ኣይናይ መንገዲ ዝወስደካ ስትራቴጂ ከዓ ተለልዩ ኣለካ። እሱ ድማ እንታይ እዩ ነብስኻ ክትግምግም ክትክእል ኣለካ። እንታይ እዩ ትፀጋታት ዘለካ እንታይ ዓቕምታት ዘለካ ንስኻ ነዚ ኩሉ ገምጊምካ ሽዑ እንታይ ትገብር ምስቲ ዕላማኻ ድኸይድ። ንምንታይ ንድሕዳ እቲ ዕላማ ደይ ትፈልጦ እንተኮንካ ስትራቴጂ ትፈልጦን ኢኻ። ከምዚ ድብልዎ ናብ ሮም ክትከይድ ተደሊኻ ኩሉ መንገዲ የብፅሓካ እዩ ረዲካኒ። ስለዚ ግን እንድሕዳ ነይ ብሓቂ እታ ቦታ ፈሊጥካ ኣለካ ስኻ እታ ክትከዳ ደሊካ ዘለካ ደስቲነሽን እታ ዝሓፀረት መንገዲ ድማ ንዓ እንታ ክትገብረካ ክትደልየላ ኢኻ ማለት እዩ። ሕጂ ሓፂር ክንብል ከልና ሕፅር ዝበለ ኣይኮነን ግን እንታይ ደኣ ከተላለዮ ከለካ ንሓደ ነገር ኣሕፂርካ ኣለካ ማለት እዩ። እታ ሳልሰይቲ ድማ እታ ውጥን እያ ፕላን። ንምንታይ እዚ ኩሉ ጌርካ ሕጂ ንድሕዳ ፕላን ደይብልካ ተኮይኑ እንታይ ኢኻ ክትገብር ሎሚ ፅባሕ እንታይ ክትገብር ኢኻ ድሕሪ ፅባሕ እንታይ ክትገብር ኢኻ እቲ ፕላን ናትካ ኣትሊስት ተዋሓደ ናይ 9 መዓልቲ ፕላን ክህልወካ ክኽእል ኣለዎ። ስለዚ እዚአን እንተን ሰለስተ ምስጢራት ናብቲ ናይ ገንዘብ ደብፅሓኻ ማለት እዩ። መጀመርያ እቲ ዕላማኻ ክተነፅር ኣለካ ድሕሪኡ ነቲ ስትራቴጂ ንዕኡ ደገልግል ነቲ ዕላማኻ ዘገልግል ክኾን ክኽእል ኣለዎ። ኣብታ መወዳእታ ድማ ፕላን ክህልወካ ኣለዎ ማለት እዩ። ድሕሪኡ እቲ ኣክሽን ይመፅእ ነቲ ፕላን ተተግብሮ እዚአን እንተን ሰለስተ ምስጢራት። ሕራይ ኣደም ስዒድ የቐኒልና ብጣዕሚ እናመስገና ኢና። ካብዚ ሕጂ ሓደ 15 ደቂቕ ዝኸውን ምስ ተሳተፍቲ መደብና ወይ ተኸታተልቲ መደብ ዕድል ክህቦም እየ። ተኸታተልትና ተስፋ ገብር ሓጋዝ ዝኾነ ሓበሬታ ወይ ኣስተምህሮ ረኺብኩም ክትኮኑ። ስለዚ
ሕቶታት ናባኹም እተኻኢሉ ኣብዚ ናይ ቱል ስለ ዘለኩም ሬይዝ ዮር ሃንድስ ኣንድ ደን ዊል ፎርዋርድ ዘ ኮስችንስ ቱ ምስተር ኣደም ራይ ሕቶታት ኣለኩም? ራይት እስከ ሬይዝ ገይሮም ኣለው። ቀዳማይ ሰመርኣብ እስቲፋኖስ ራይ ሰመርኣብ ቀፅል ዳይሬክት ክተሓተቱ ኢኻን ኣደም ኣክቹዋሊ ኣነ ሰላም ሰላም ንኩልኹም ብፍላይ ንተክለ ሃይማኖት ምስ ኦርጋናይዝ ምግባርካ ብዓብዩ ከዓ ንኣደም እውን ፐርሰናል ፅቡቅ ጌርና ስለንፋለጥ ሓደ ሃፍቲ ኣብቲ ዓውዲ ኣዳልይዎ ዘለዉ ተጠቃማይ ስለዝኮንኩ ንእግረ መንገደይ ንክልቲኹም ከመስግነኩም ይፈቱ ማለት እዩ። ሕቶ ኣይኮነና ብሓፈሹ እንታይ መስለካ እዚ ከም ናይ መንእሰያት ኤርትራውያን ኮንኩም ኣብ ልዕሊ ናይቲ ኣብ ኤርትራውያን ወይ ሓበሻ ኮሚኒቲ ንዘሎ ዓበይቲ መፃኢ ዕድላት ሞ ብዘይጠቅም ንኣሽቱ ንኣሽቱ ነገራት ተዓንቂፉ ዘሎ ነቲ ዓንቂፍዎ ዘሎ ኣብ ምእላይ እትገብርዎ ዘለኹም ኣበርክቶ ብልቢ ከመስግነኩም ይፈቱ። እዚኣ ክብለኩም ደለየ ቀፅልዎ ኣይትረብርቡ ኣብ ምቕፃል እዩ ዘሎ እቲ ፍረ ማለት እዩ። ስለዚ የቀኒልና ኩሉ ግዜ ከዓ ከምዚ ኦርጋናይዝ እንዳገበርኩም ክተኣኻኽቡና ከምዚ እንዳገበርኩም ከዓ እቲ ኮሚኒቲ ንሃና ኣብ ዝሓሸ ደረጃ ክበፅሓሉ ድክእል ባይታ ከተጣጥሑ ዘለኒ እምነት ወሰነ የብሉን ኣብ ልዕሊ ክልተኹም ማለት እዩ። ከምዚ እንታይ እዮም ዝብሉ መን ምዃንካ ክነግረካስ ምስ መን ከም ትኸይድ ንገረኒ እዩ። እጂ ክልተኹም ኣብቲ ዓውዲ ትገብርዎ ዘለኹም ኣበርክቶ ብልቢ ከመስግነኩም ይፈቱ። ቀፅልዎ ኣብ ጎንኹም ኣለና ኣምላኽ ሓግዝኩም። ታንክዩ ሶ ማች ኣደሚኖ ኣብ ልዕሊ ፆምካ ኣሸጊርና ካውዒልና የቀኒልና ክብረት ሃበልና ተክሊ ሃይማኖት ኩልኹም ታንክዩ ሶ ማች ጋይስ ራይ ቀኒልና ሰመርኣብ ዳንኤል ኣባይ ሓትት ደሊሎ መስለኒ እስከ ጎ ኣሄድ ዳንኤል ታንክዩ ፎር ካሚን ሰላማት ንክልቲኹም ንቀኒልና ነዚ ገርኩሞ ዘለኹም ባይታ ሓንቲ ዓጠቃ ዝደሊ ቀደም ይርኢ ኣለኹ ብድሕሪካ መፅሓፍቲ ኣለው ቴን ሰለስተ መፅሓፍቲ ፅቡቃት እየን ትብለን ኣንባቢ ትመስለኒ ሰምዓካ ከለኹ ነቲ መፅሓፍቲ ምስ ረኣኹ ቴን ሰለስተ መፅሓፍቲ ፅቡቃት ንቢዝነስ ትብለን ከም ሓበሬታ ክትነገርና ትኽእል ቶፕ 3 ማለት እዩ ያ እንታይ መሲልካ ኣብቲ ናይ ቢዝነስ ታንክዩ መጀመርያ ዳንኤል ሓወይ ኣብ ናይ ቢዝነስ እዚ መፅሓፍ ዝበሃል ሓንቲ መፅሓፍ የላን ማለት እዩ። ንምንታይ ብዙሕ መፅሕፍቲ እዩ ዘሎ። ሕጂ እቲ ናይ ሽግር ናይ መፅሕፍቲ ድማ እንታይ ኣሎ መሲልካ ኣብ ሓንቲ መፅሓፍ ሓንቲ ፖይንት ጥራይ ካ ትረክብ፣ ሓንቲ ነጥቢ ጥራይ ካ ትረክብ። ብሙሉ እቲ መፅሓፍ ኣንቢብካ ሜይ ቢ ሓንቲ ወይ ክልተ ኢካ ትረክብ። ስለዚ ብዙሕ መፅሕፍቲ ከተንብብ ኣለካ ነቲ ዶትስ ክትእክቦ ማለት እዩ። ሕጂ ንኣብነት ሕጂ ካብተን ኣነ ድፎትወን ማለት እዩ ቲንክ ኤንድ ግሮው ሪች እዚኣ ሕጂ ካብታ ቀንዲ ድፎትዋ መፅሓፍ እንተልያተ ኮይና እዚኣ ማለት እዩ። እሳ ድማ ኣብቲ ናይ ሰልፍ ዴቨሎፕመንት ማለት እዩ። መጀመርያ ንምንታይ እቲ ሓንጎል ክምዕብል ክኽእል ኣለዎ። ዳሕራይ እንድሕ ድኣ መፂና ማለት እዩ ኣብቲ ናይ ሰለስተ መፂና ድማ ብዙሕ መፅሕፍቲ እዩ ዘሎ። ዋት ኣይ ውልዱ እሱ ድማ ኣብቲ ትምህርቲ ትዝበለፀ ብልፅፀቱ እንታይ መሲልካ ኦርጋናይዝድ ኮይኑ ክወሃበካ ንከሎ ሓቂ ዘረባ ኣብ መፅሕፍቲ ንኣብነት ሕጂ ኣለኒ መፅሕፍቲ ኣነ ሕጂ ካሽ ቢፎር ክራሽ ዝብል ኣሎ። ቅድሚ ክራሽ ምግባርካ ካሽ ዝብል ኣሎ። ናይ ኣካውንቲን መፅሕፍቲ እውን የንብብ እየ ማለት እዩ። ከምኡ እውን ካልእ መፅሕፍታት እውን የንብብ እየ። ግን እቲ ዝበዝሐ ሓይለይ ኣነ ኣብ ናይ ምንባብ መፅሕፍቲ ዘይኮነ ኣብ ናይ ኮርሳት ምውሳድ እዩ። እሱ ድማኒ ንምንታይ እቲ ኮርሳት ክትወስድ እንከለካ ብስቴፕስ ኢካ ትመሃሮ፣ ብስቴፕስ ኢካ ትፈልጦ። ዳሕራይ እቲ መፅሕፍቲ ድሕግዘካ ማለት እዩ። ናይ ራስል ኣሎ ሕጂ ንኣብነት ሕጂ ዶትኮም ሰክሬት ዝነበረ ከምኡውን ሕጂ ትራፊክ ሰክሬት ትብል እውን ኣውፅኡ ኣሎ ማለት እዩ። ካልኦት እውን ብዙሓት ኣለው ማለት ኣብ ሕጂ ክመፀና ኣይክእልን ኣብ ርእሰይ። ግን ኩሉ ግዜ እንታይ ድብል ኣነ ሕጂ መፅሓፍ ፅቡቅ እዩ፣ ግን መፅሓፍ እኹል ኣይኮነን። መፅሓፍ ከም ዝበልኩ ከዓ ኩሉ መፅሓፍ ኣንቢብካ ሓንቲ ፖይንት ክልተ ፖይንት ኢካ ትረክብ። ስለዚ ነቲ ናይ ቢዝነስ ናይቲ ኦንተርፕረነርሽፕ ከተለጋግቦ እንተኮይንካ ግን ነቲ ዶትስ ከተለግቦ ክትክእል ኣለካ። እንተኽኢልካ እንተኽኢልካ ሕጂ ካብቶም ከምዚ ሜንተር ብኸም እዩ ዝድለይ። ቅድሚኻ ዝሓለፈ ሰብ እንድሕር ረኪብካ እቲ ዶትስ ኣላጊብዎ ስለ ዘሎ ካብኡ ክትወስዶ እቲ ዝበለፀ እዩ። So I prefer
ናብ መፅሕፍቲ ትጎይ መጀመርያ ናመይ ጎይ ምስሊካ ናብ ሜንተርስ እንድሕር ረኺብካ ክምህሩካ ድክእሉ ተን ዶትስ ክሕፅሩልካ እንታይ ኣሸሓት መፅሕፍቲ ንቢባ ምምሳቶም ኦሬዲ ቲ ዶትስ ኣላጋጊቦም ኣለዉ። ስለዚ ኣይ ሆፕ ዳንኤል ሓወይ ብከምኡ እንተገበርካያ ተሓይሽካ ብመፅሕፍቲ ጥራይ ተኣሽሙ ትገብር ሜንተርስ ተረኺብካ ክትመሃረሎም ትኽእል ሰባት ነቲ ዶትስ ዘላጋግቦ ዳትስ ዘ ቤስት ዳትስ ማይ ኣድቫይስ ዝበለፀት ኣድቫይስ ኣራ ክንቅፅል ኢና ኢሉ ሓጎስ ጎ ኣሄድ ሰላም ተክለ ሃይማኖት መጀመርያ ከመይ ውዒልኩም ከመይ ሓዲርኩም ከምኡ ድማ ኣድም ማለት እዩ ብመጀመርያ ከመስግነኩም ይፈቱ ብጣዕሚ የቀንዲርና ስለቲ ግዜኹም ወፊኹም ንዓና ነዞም ንዘይንፈልጥ ከተፍልጡ ብምጋዝኩም ብጣዕሚ የቀንዲርና ብፍላይ ተክለ ሃይማኖትኩም ጌርካ ኦርጋናይዝ ምግባርካ ማለት እዩ ከምኡ ድማ ኣድም ኣክቹዋሊ ምስ ኣድም ንፈላለጥ ኢና ፅቡ ጌርና ስለዚ ናይ ብሓቂ የ ዘመስግነካ ኣድም ኩሉ ግዜ ከምዝብለካ ማለት እዩ ናይ ኣድም ካብቲ ሕጂ ዝበሎ እቲ ቁንጣሮ ናት እዩ ዕሊልና ዘሎ ማለት ሲ ብዙሕ ነገር ኣለውን ከካፍለና ዝኽእል ሓሳብ ማለት እዩ ስለዚ እዛ ዝነበረት ግዜ ይርዳእ ንነዊሕ ግዜ ነይሩ ግን ምስቲ ዘለዎ ፍልጠት ወላ ንዓነ ከካፍለና ዝኽእል ኣዝያታ ቁንጣሮ ግዜ እያ ካልእ ግዜ ብስፍሕ ዝበለ እንተ ደኣ ከምኡ ኦርጋናይዝ ጌርካዮ እቲ ዝበለፀ ኮይኑ ይስማዓኒ ማለት እዩ ከምኡ ድማ ኣድም ጥራይ ከዓ ዘይኮኑ ካልኦት ከዓ ኣለው ብዙሓት ንዓና ትምህርቲ ክህቡና ዝኽእሉ ወይ ድማ ጋይድ ክገብሩና ዝኽእሉ ሰባት ስለዚ ንዕኦም መዝሚዝካ ብጣዕሚ ከምኡ እንተ ደኣ ጌርካ እውን ዳርጋ እዝንና ከምዚ ዓይነት ካብ ዘይሰምዐን ዓይኒ መጀመርያ እዋን ስለዚ ነቲ ካብ ካልእ ካልእ ዘሎ ስትዌሽን እንተደኣ ነቲ ሰብ ናብዚ ቀይርናዮ ወይ ድማ ናብኡ ክንመፅእ ክኢልና ኩሉና ተተሓሒዝና ድማ ክንዓቢ ከም ንኽእል ብርግፅ ይኣምን እየ ማለት እዩ ስለዚ ዘረባ ከ ብዝሓልካ ቴንክ ዩ ተክለ ሃይማኖት ከምኡ ድማ ኣድም ብጣዕሚ እየ ዘመስግን ክትቀፅልዎ ድማ ይለዋወኩም ይቀኒለ ራ ይቀኒልና ሓጎስ ቀፂልና ሳብሪን ሰላም ብመጀመርያ የቀኒለ ዘድል ማህበ ተክለ ሃይማኖት ድማ ኢንቫይት ብምግባርካ ኣደም ብጣዕሚ ነመስግነካ ፈቀፂሉ ሕተይ ኣብ ሓበሻ ኒውር ተመዝጊበ እንታይ ኤክስፔክት ክገብር ወይ እንታይ ክፅበይ ብስፍሕ ድበለተ ዝገፀልና ደስ ንበለኒ ነይሩ የቀኒለይ